ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ልክዕ ፍርቂ መዓልትን ፈረቓን ኣኺሉ ንሎሚ ሶኒ 8 ጥሪ ቀትሪ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ኣለኹ። ንምክትታልኩም ኣቐዲመ ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ኣብ ምዕራባዊ ዞባ ብመደብ መኸተ ልምዓት ዝተሰላሰለ ስራሕ ተገምጊሙ። ኣብ ንኡስ ዞባ ሞልቂ ኣብ ኣገዳስነት ምዕቃብ ኣግራብን ጠንቅታት ብርሰትን ዘተ ተኻይዱ። ኣብ ንኡስ ዞባ መንደፈራ ኣብ ምግታእ መልከፍቲ HIV ኤድስ ዓቢ ዓወት ተመዝጊቡ። ፕረዚደንት ፈረንሳ ኣብ ቻይና ናይ ስራሕ ምብጻሕ የካይድ ኣሎ። ኣብ ሓያሎ ከባቢታት ኣውስትራልያ ልዕሊ 47 ዲግሪ ሴንቲግሬድ ሙቐት ተመዝጊቡ። ኣብ ከተማ ቤጂንግ ቻይና መጠን ብከላ ኣየር ብልዑል መጠን ከም ዝነከየ ተገሊጹ። ዝርዝር ዜና። ኣብ ከተማ ባረንቱ ኣብ ዝሓለፈ ዓመተ 2017 ኣብ ምዕራባዊ ዞባ ብመደብ መኸተን ልምዓትን ዝተሰላሰለ ስራሕ ዝግምግም ኣኼባ ተኻይዱ። ወኪል ኤሪና ኣካል መብራህቱ ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኣብ ምዕራባዊ ዞባ መኸተን ልምዓትን ኣብ 2017 ብውህደት ህዝቢ፣ ሰራዊት፣ ኩባንያታት ህንጻ ሰገንን ብድሆን፣ ማእከል ስልጠና ሓይልታት ምክልኻል፣ ኮርፖሬሽን ዘራእትን ጥሪትን፣ ምምሕዳር ዞባን ካልኦት ኣካላትን ንዝተሰላሰለ ስራሓት ዝግምግምን ኣብ መደባት ስራሕ 2018 ዘተየ ኣኼባ ብ4 ጥሪ ኣብ ከተማ ባረንቱ ተቓኒዑ። ብመሰረት ዝቐረበ ጸብጻብ፣ ብሓፈሻ ልዕሊ 165,000 ጉልበት ዝተሳተፎን ብገንዘብ ኣስታት 49 ሚልዮን ናቕፋ ዝተተመነን ምህናጽን ምጽጋንን ዲጋታት፣ ራህያታት፣ ዒላታት፣ ቢንቶታት፣ ጽርግያታት፣ ትካላት ማሕበራዊ ኣገልግሎት፣ ፕሮጀክትታት ቀረብ ማይን ካልእን ዘጠቓልል ስራሓት ከም እተሰላሰለ በሪሁ። ኣብቲ ኣጋጣሚ ኣወሃሃዲ ምዕራባዊ ዞባ መኸተን ልምዓትን ብሪጋደር ጀነራል ተኽለ ክፍላይ ኣብ ዝሃቦ መግለጺ፣ እቲ ስራሕ ውህደትን ናይ ሓባር ዕዮን ዘተባብዕ ኣብ ርእሲ ምዃኑ፣ ሕጽረታትን ብድሆታትን ብውሽጣዊ ዓቕሚ ናይ ምፍታሕ ባይታ ዘንጽፍ ዕዉት ምንባሩ ጠቒሱ፣ ተቐሲሙ ብዘሎ ሃብታም ተመክሮ ኣብ መጻኢ ዝውጠኑ ዓበይቲ ፕሮጀክትታት ብዝቐለለን ዝሓሸን ኣገባባት ክሰላሰሉ ምዃኖም ሓቢሩ። ኣብዚ ኣቲናዮ ዘለና ሓድሽ ዓመት፣ ምምሕዳራት፣ ብፍላይ ኣብ መለሳ መሬት፣ ምእራም ጥሕሰት ሕጊ፣ ምጽጋንን ምምሕያሽን ትካላት ማሕበራዊ ኣገልግሎት፣ ምግራብን ምሕያል ሕዛእትታትን፣ ከምኡውን ምምዕባል እቶታውነት ሕርሻ ዝያዳ ኣተኩሮ ሂበን ክሰርሓሉ ብምዝኽኻር፣ ኩሉ ልምዓታዊ መደባት ተጠሚሩ ብኣድማዕነት ንኽትግበር፣ ኩሎም ዝምልከቶም ኣካላት ኣበርክቶኦም ከዕዝዙ ጽኑዕ እምነቱ ገሊጹ። ምዕራባዊ ዞባ መኸተን ልምዓትን ነቲ ኣብ ዞባ ጋሽ ባርካ ብሓፈሻ ዝካየድ ኩሉ መዳያዊ ሕርሻዊ፣ ትሕተ ቅርጻዊ፣ ማሕበራውን ፖለቲካውን ካልእን ንጥፈታት የወሃህድ። ኣብ ንኡስ ዞባ ሞልቂ ኣብ ኣገዳስነት ምዕቃብ ኣግራብን ጠንቅታት ብርሰትን ዘተኮረ ዘተ ተኻይዱ። ኣብቲ ነበርትን ዝምልከቶም ኣካላትን ዝተሳተፍዎ ዘተ፣ ኣብቲ ንኡስ ዞባ ዝረአ ዘሎ ብርሰት ኣግራብ ብሓፈሻ፣ መበቆላውያን ኣግራብ ድማ ብፍላይ ንምግታእ ዝካየድ ጻዕሪ ብዘይ ልዑል ንቕሓት ሕብረተሰብ ክውን ክኸውን ስለ ዘይክእል፣ ጎኒ ጎኒ እቶም ዝሰላሰሉ ናይ ምቁጽጻር ስራሓት፣ ኩሎም ኣካላት መንግስቲ ኣብ ምብራኽ ንቕሓት ኣተኲሮም ክሰርሑ ከም ዝግባእ ተገሊጹ። ኣመሓዳሪ ንኡስ ዞባ ሞልቂ ኣቶ ዘርኣይ በርሀ፣ ኣብቲ ንኡስ ዞባ ዝርከቡ ዓበይቲ መበቆላውያን ኣግራብ እናሳዕረረ ብዝኸይድ ዘሎ ብርሰት ሓደጋ ምጽናት ኣንጸላልይዎም ከም ዘሎ ብምሕባር፣ ኣብ ንቕሓት ዝተመርኮሰ ውህደት ህዝቢ፣ ምምሕዳራትን ዝምልከቶም ኣካላትን ክዓዝዝ ኣዘኻኺሮም። ኣቶ ዘርኣይ ብተወሳኺ፣ ኩለን ዓድታት ባህርያዊ ጸጋታት ከባቢአን ናይ ምዕቃብ ሓላፍነት ክስከማ ከም ዝግባእ ጠቒሱ፣ ነዚ ክውን ንምግባር ጸለውቲ ኣካላት ጎስጓሳቶም ከሐይሉ ኣተሓሳሲቦም። ኣካየዲ ስራሕ ምምሕዳር ንኡስ ዞባ ሞልቂ ኣቶ ተኽለሃይማኖት ዘርኣብሩኽ ድማ፣ ምጥርናፍ ዓድታት፣ መለሳ ናይ ሕርሻ መሬት፣ ምጽጋን ጽርግያታትን ከባብያዊ ጽሬትን ኣብዚ ዓመት እዚ ብዝለዓለ ውዳበ ክድፈኣሎም ምዃኑ ገሊጹ። ኣብ ንኡስ ዞባ መንደፈራ ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ንምቁጽጻር ብዝተገብረ ውሁድ ጻዕሪ፣ መልከፍቲ ናይቲ ሕማም ምስ ናይ 2016 ክነጻጸር እንከሎ፣ ብ75 ሚእታዊት ከም ዝነከየ ተሓቢሩ። ሓላፊት ማእከል ወለንታዊ ምኽርን ማዕዳን ሲስተር ሉቺያ ወልደማርያም ንኤሪና ኣብ ዝሃበቶ ሓበሬታ፣ ተርእዮ መልከፍቲ ናይዚ ቀዛፊ ሕማም ናብ ዝተሓተ ደረጅኡ ዝወረደ ብዝተኻየዱ ኣስተምህሮታትን ጎስጓሳትን ኣፍልጦ ሕብረተሰብ ስለ ዝዓበየ ምዃኑ ኣረዲኣ። ቁጽሪ ወለንታዊ ምርመራ ደም ዝገብሩ ነበርቲ ካብ ዓመት ናብ ዓመት ይዛይድ ምህላው ጠቒሳ ድማ፣ ኣብ 2017 ምርመራ HIV ካብ ዝገበሩ 3673 ወለንታውያን ሰለስተ ጥራይ ተሰከምቲ ናይቲ ሕማም ኮይኖም ከም ዝጸንሑ ገሊጻ። ሓላፊ ኣገልግሎት ጥዕና ንኡስ ዞባ መንደፈራ ኣቶ ብርሃነ ሃይለ ብግዲኡ፣ ኣብ ምውሓስ ጥዕና ኣደን ህጻንን እውን ጽቡቕ ገስጋስ ከም ዝተመዝገበ ኣብሪሁ። ኣገልግሎት ጥዕና ንኡስ ዞባ መንደፈራ ክታበት ህጻናት፣ መርመራ ነብሰ ጾራት፣ ኣገልግሎት ጥዕና ፍርያምነት፣ ወለንታዊ ምኽርን ማዕዳን፣ ከምኡ እውን ሓፈሻዊ ሕክምናዊ ኣገልግሎት ይወሃብ። ኣብ ከተማ ድባርዋ ዝርከቡ ወነንቲ ትካላት ንምሕብሓብ ዝኸታማትን ጽጉማትን ዝውዕል 21,000 ናቕፋ ገንዘባዊ ሓገዝ ኣበርኪቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ምሕብሓብ ዝኸታማትን ጽጉማትን ንመንግስቲ ጥራይ ዝግደፍ ዕማም ዘይኮነ፣ ሓላፍነት ነፍሲ ወከፍ ዜጋ ምዃኑ ብምሕባር ብዝለዓለ ከም ዝቕጽልዎ ገሊጾም። ኣብቲ ናይ ምርኽኻብ ኣጋጣሚ፣ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ድባርዋ ኣቶ ፍስሃየ ወረደ ኣብ ዝሃቦ ቃል፣ ህዝቢ ብሓፈሻ፣ ወነንቲ ትካላት ድማ ብፍላይ ንጽጉማትን ዘኽታማትን ንምሕብሓብ ቀጻሊ ተበግሶታት ክወስዱ ምጽንሖም ብምጥቃስ፣ ቀጻልነቱ ክረጋገጽ ኣዘኻኺሩ። ኣቶ ፍስሃየ ወሲኹ፣ ተመሳሳሊ ጸገማት ዘለዎም ዜጋታት ተጸኒዖም ናይ ገንዘብን ጥሪትን ሓገዝ ከም ዝተገብረሎም ብምሕባር፣ ኣብዚ ዓመት እዚ ናይ ካሮሳን ካልእ ስራሕ ዝፈጥር ዕድላትን ብምኽፋት ንምድጋፎም መደብ ከም ዘሎ ገሊጹ። ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ቀጺሉ ዝቐርብ ዜናታት ወጻኢ እዩ። ድሕሪ እዚ ሓጻር መሰጋገሪት ክምለሰኩም እየ። ፕሬዚደንት ፈረንሳ ኢማኑኤል ማክሮን ካብ 8 ጥሪ ጀሚሩ ኣብ ቻይና ናይ ስራሕ ምብጻሕ የካይድ ኣሎ። ፕሬዚደንት ማክሮን ኣብ ዑደቱ ምስ ፕሬዚደንት ሺ ጂንፒንግን ካልኦት ላዕለዎት ሰበ ስልጣን ቻይና ብምርኻብ ኣብ ምምዕባል ክልተኣዊ ቁጠባውን ንግዳውን ሽርክነት ከምኡ እውን ካልእ ዞባውን ኣህጉራውን ጉዳያት ኣተኪሩ ክዘራረብ ትጽቢት ይግበር። ፈረንሳ ሽርክነታዊ ኣተኩራ ናብ ሃገራት ኤውሮጳ ዝቐንዐ ኮይኑ ምጽንሑ ዝጠቕሱ ጸብጻባት፣ እዚ ፕሬዚደንት ማክሮን ኣብ ቻይና ዘካይዶ ዘሎ ዑደት ነቲ ምስ ሃገራት ኤስያ ዝጸንሓ ዝምድና ኣብ ምዕዛዝ ዓቢ እጃም ክህልዎ ከም ዝኽእል ይገልጹ። ጀርመንን ቱርክን ንክልተኣዊ ዝምድነአን ብኣሉታ ክጸልው ንዝጸንሐ ምትፍናናት ኣወጊደን ብሓበራዊ ጽምዶ ንመጻኢ ከማዕድዋ ብ6 ጥሪ ኣብ ስምምዕ ከም ዝበጽሓ ተገሊጹ። ክልቴን ሃገራት ኣብዚ ስምምዕ እዚ ዝበጽሓ ሚኒስተር ጉዳያት ወጻኢ ቱርኪ ሜቭሉት ኮቫሱግሉ ኣብ ጀርመን ናይ ሓደ መዓልቲ ምብጻሕ ብምፍጻም ምስ ጀርመናዊ መዘንኡ ሲግማር ጋብርኤል ኣብ ዝገበሮ ርክብ እዩ። ጀርመን ነቲ ኣብ ወርሒ ሓምለ 2016 ድሕሪ ዝተኻየደ ፍሹል ዕልዋ መንግስቲ ቱርኪ ንዝወሰዶ ናይ ምቕያድን ምብራርን ብዓሰርተታት ኣሽሓት ዝቑጸሩ ጥርጡራት ብምቅዋም፣ ቱርኪ ድማ ንዜጋታት ጀርመን ብምቕያዳ ተፈጢሩ ንዝጸንሐ ዲፕሎማስያዊ ወጥሪ ከብቅዖም እቶም ላዕለዎት ዲፕሎማሰኛታት ኣብ ስምምዕ በጺሖም። ክልቲኦም ሰብ መዚ ኣብ ዝሃብዎ ሓበራዊ መግለጺ፣ ክልቲኤን ሃገራት ስግርቲ ተፈጢሩ ዘሎ ዲፕሎማስያዊ ምትፍናን ክጥምታ ከም ዝተሰማምዑ እዮም ኣነጺሮም። ኣብ መንጎ እዘን ኣባላት ኪዳን ሰሜን ኣትላንቲክ ኔቶ ዝኾና ጀርመንን ቱርክን ተፈጢሩ ዘሎ ዲፕሎማስያዊ ምትፍናን፣ ነቲ እቲ ኪዳን ኣንጻር ሽበራውያን ሓይልታት ዘካይድዎ ወተሃደራዊ ወፍሪ ብኣሉታ ጸልይዎ ከም ዝጸንሐ እዮም ጸብጻባት ዝሕብሩ። ብ7 ጥሪ ኣብ ምብራቓዊ ባሕሪ ቻይና ነዳዲ ጽዒና እንከላ ምስ ድሩቕ ንብረት ዝጸዓነት መርከብ ቻይና ዝተጋጨወት መርከብ ኢራን ዛጊት ትቃጸል ከም ዘላን ናይ ምድሓን ህይወት መስርሕ ይቕጽል ከም ዘሎን ሰብ መዚ ሲቪላዊ ድሕነት ቻይና ሓቢሮም። በቲ ሓደጋ ሰራሕተኛታት ናይታ 136,000 ቶን ዘይተጻረየ ነዳዲ ጽዒና ዝነበረት መርከብ ኢራን ዝኾኑ 32 ሰባት ብምልኦም ደሃዮም ጠፊኡ ከም ዘሎ፣ ክድሕኑ ዘሎ ተኽእሎ ድማ ትሑት ምዃኑ እዮም ክኢላታት ዝሕብሩ። እታ ዋንነት ቻይና ዝኾነት እኽሊ ጽዒና ዝነበረት መርከብ ከፊላዊ ጉድኣት ከም ዝወረዳ ዝገለጹ ጸብጻባት፣ ብዝተኻየደ ህጹጽ ናይ ምድሓን ህይወት ስርሓት 21 ኣባላታ ከም ዝደሓኑ ኣፍሊጦም። በቲ ሓደጋ ብዝሒ ዘለዎ ነዳዲ ናብ ባሕሪ ፈሲሱ ብምህላዉ፣ ተወሳኺ ባርዕን ነትጉን ከይክሰት ስግኣት ኣሎ። ቻይና ኣብ ምድሓን ህይወትን ምንጻህ ባሕርን ዝነጥፋ ሸውዓተ መራኽብ ከተዋፍር እንከላ፣ ደቡብ ኮርያ ድማ ቁጽረን ዘይተገልጸ መራኽብን ሄሊኮፕተራትን ልኢኻ ኣላ። ምብራቓዊ ባሕሪ ቻይና ሓደ ካብ ቀንዲ መስመራት መጓዓዝያ ባሕሪ ብምዃኑ፣ ኣብኡ ዘጋጥም ሓደጋ ይኹን ብከላ ባሕሪ ከቢድ ጽልዋ ከም ዝህልዎ እዩ ዝግለጽ። ብብከላ ኣየር ብቐዳምነት ካብ ዝጥቀሳ ዓበይቲ ከተማታት ዓለምና ዝኾነት ቤጂንግ ርእሰ ከተማ ቻይና፣ ምምሕዳር እታ ከተማ ንዝሓለፈ 5 ዓመታት ብዝወሰዶ ተረርቲ ስጉምትታት እቲ ኩነታት ብልዑል መጠን ከም ዝተመሓየሸ ክኢላታት እቲ ዓውዲ ሓቢሮም። ብመሰረት ወግዓዊ ጸብጻባት ኣብ 2017 ኣብታ ከተማ ልዑል መጠን ብከላ ኣየር ዝተመዝገበለን መዓልታት 23 ጥራይ ምንባረን፣ እዚ ምስቲ ኣብ 2013 ዝነበረ 58 መዓልታት ክነጻጸር እንከሎ ድማ ብልዕሊ ፍርቂ ከም ዝነከየ ዘርኢ እዩ። ምዕጻው ብከሰል ዝጥቀማ ፋብሪካታትን ምክልኻል ልዑል ብከላ ዘስዕባ መካይንን ኣብቲ ተመዝጊቡ ዘሎ ዓወት ዓቢ እጃም ከም ዝተጻወቱ እዮም ሰብ መዚ ከተማ ቤጂንግ ዝሕብሩ። ኣብ ዝሓለፈ ዓመት ዝተራእየ ድሩቕን ብርቱዕን ንፋስ ዝዓብለሎ ኩነታት ኣየር እውን እቲ ካልእ ኣብ ምምሕያሽ እቲ ኩነታት ልዑል ተራ ዝተጻወተ ተፈጥሮኣዊ ሓገዝ ምንባሩ እዮም ክኢላታት እቲ ዓውዲ ዝገልጹ። መንግስቲ ቻይና ኣብ ከተማ ቤጂንግ ጥራይ ዘይኮነ ኣብ ካልእ ከባቢታት ሃገሩ እውን መጠን ተጠቃምነት ከሰል ብንጹህ ጸዓት ንምትካእ ይሰርሕ ከም ዘሎ ወግዓዊ ጸብጻባት እቲ ሃገር የነጽር። ኣብ ርሑቕ ከባቢታት ደሴታዊት ሃገር ፓፑዋ ኒው ጊኒ ዝርከብ እሳተ ጎመራዊ እምባ ዒግታን ትክን ሓሙኽሽትን ክነቱግ ብምጅማሩ ኣብቲ ከባቢ ስግኣት ተፈጢሩ። እቲ ኩነታት ብዝፈጠሮ ስግኣት ነበርቲ ናይቲ ከባቢ ናብ ውሑስ ከባቢ ክግዕዙ ከም ዝተገብረ ሰብ መዚ እታ ሃገር ሓቢሮም። እቲ እምባ ክሳብቲ ብ5 ጥሪ ምልክታት ምንታጉ ምጅማሩ ከም ዘይንጡፍ እሳተ ጎመራ ተመዝጊቡ ምጽንሑ ዝሕብሩ ክኢላታት እቲ ዓውዲ ተወሳኺ ነጉቲ ክኽሰት ዘሎ ተኽእሎ ልዑል ምዃኑ ኣሚቶም። እቲ እሳተ ጎመራዊ ነትጒ ምስ ዝቕጽል ኣብቲ ከባቢ ሓደጋታት ሱናምን ምህማም መሬትን ከኸትል ከም ዝኽእል ዝሕብሩ ክኢላታት እቲ ዓውዲ መንግስቲ ቅድመ ምድላዋት ከጻፍፍ፣ ዜጋታት ድማ ጥንቃቐታት ክገብሩ እዮም ዝመኽሩ ዘለዉ። ኣብ ሰላማዊ ውቅያኖስ እትርከብ ደሴታዊት ሃገር ፓፑዋ ኒው ጊኒ ብነትጒ እሳተ ጎመራ ብዝተደኮና ደሴታት ዝቖመት እያ። ናይ መወዳእታ ዜና። ኣብ ሰሜናዊ ክፋል ቻይና ብሓፈሻ ኣብ ዞባ ሻንዚ ድማ ብፍላይ ተኸሲቱ ዘሎ ተኸታታሊ ሓደጋታት ውርጪ ኣብ ልዕሊ ሕርሻዊ እቶትን ማሕበራዊ ኣገልግሎታትን ኣሉታዊ ጽልዋ ከም ዝገበረ ተሓቢሩ። ኣብ ሰፊሕ ከባቢታት እቲ ዞባ ናይ ሓደጋ መጠንቀቕታታት ክእወጅ እንከሎ ሓያሎ መስመራት መጓዓዝያ ምድሪ ብበረድ ተሸፊኑ ብምህላው ብዝሒ ዘለወን ዓድታት ተኸርዲነን ከም ዘለዋ ወግዓዊት መደበር ቴሌቪዥን ቻይና ብ7 ጥሪ ኣቃሊሓ። ብዘይካዚ ሰፊሕ መሬት ሕርሻ ብበረድ ተሸፊኑ ብምህላው ኣብ ልዕሊ ሕርሻዊ እቶት እቲ ዞባ ኣሉታዊ ጽልዋ ገይሩ ከም ዘሎ ተገሊጹ። ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክቡራት ተዓዘብትና ክሳብ ፍጻሜ ምሳና ብምጽናሕኩም እናመስገንኩ ምስ ተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።